كل سنة دي እግዚአብሔር ይባረክ እግዚአብሔር ሰናይ እዩ አሜን ሰናይ ስለዝኾነ ኸዓ በህይወት አለና ስም እግዚአብሔር ካብ ዘላለም ንዘላለም ይባረክ ኩላትና ካብ ዘለና ይሓፍ ክንብል ኢና እሞ ملختي إبراوين معرف عسرت حدا فقدي شوعات تزلو إنا كنريو زعبير مسك بسم يسوس كمبوبي نوح بزعباتي جنا زي ترأي نجر رأي مسرعي بفرهات أملاخ تدريخو بأمنتيو نمدحان بيتو اتخون مركب زدالوه بقى أجيرو نعلم كننا نتبع أمنت زركب صدقي خاء وراسي خونه جابيري مسكن جابير نايلومي زي قبل بيفسي سومو كلاتنا نتقال كنردو نتملختون كنسمعو لبنا قدالو كنصلينا جابيري مسكن كلاتكم عينتكم عميتكم نزمل اختي كقلبلو نأمري كفتو بلو ودي لبخانا بقالاتي أغلب إذن خاونا بزرباي أدنن نزرخبن هيوتو نبزلو سبو دما فوسين زين كابعين تخاي ترحكن قبل بخاون عقرن هيوت كاويات تفلفل هيوت كاويات تفلفل امه لعل كلنا لبخه حلوه الى لون እግዚአብሔር ቃል እስከ حواتي ኢየሱስ ጎይታ እዩ بحقነታና ይሽዑ ዓለም ኮኒንዋ ነው መርከብ በመስራህ ናስታት 120 ዓመት ዘአክል ጊዜ በመውሰድ ነታና ይሽዑ ዝተባላሽወት ዓለም ኮኒንዋ እሞ نحنا ونزا نحويت تدالو زلا عالم زخونن حيلي እግዚአብሔር كبناي تايز بله تحتنا يو كريموني انت يكون ريولي زفكرني نزارسو زوارد اتنا عايز قبا مسواتي حاتياتي رسو تشكيمو يسوس مويتو لي تعيز بلا تحتنا يو قريموني انت يكون ريولي زفكرني نزارسو زوارد اتنا عايز قبا مسواتي حاتياتي برسو تسكيمو يسوس مويتو لي سي مويتلكا سباي كونن مويتلكا نعو نصبا بزلنا حزبينا حواتي كاب سماي نعو نصبه እግዚአብሔር ይባረክ አሜን كاب لعلي نعو نصبه እሱ መጽዩ ተመሊሱም እንት ወስደና ልብኹም አይሸበር በአምላኽ እመኑ በአይውን እመኑ ዝበለ ጎይታ ምሳና ይዘሎ እግዚአብሔር ይመስገን ልብኹም አይሸበር በአምላኽ ታይግበሩ እመኑ በአይውን እመኑ አቤት አቦይ ብዙሕ ማሕደር አሎ ዝንተ ዘይህሉስ መበልክኹም ነይረ ዝበለ ጎይታ እስከ ሓንሳብ ንጸሊ እግዚአብሔር ይባረክ ሰማያትና ሱቕ ቆጻጾሮ እግዚአብሔር ይመስገን አየራትና ዘበለ ሱቕ ቆጻጾሮ እግዚአብሔር ካብ አፍኩም كمل حسكم قالات يوصع እግዚአብሔር ይባረክ اما اكلنا فنيحني يخون امين ناي ጎይታ ዝኾነ فنيحني يخون بيسوع ክርስቶስ ያውሽ هللويا
سيكا تلابا دولا فاجيدا باغاس سيكريفيدي دي بونتولو فوجينا ماغادالابا بيسو كي بريديدا فانتولا فاجينا ماغادالاباس سيلاترو دينا فاسي بريديدا باغانتولا فاجانا ماغادالاباغاس مقدسكا يملا ايو املخوي مقدسكا يملا ايو مسغاناي اتالخم دو مقدسكا يملا ايو املخوي مقدسكا يملا ايو مسغاناي مقدسكا يملا ايو املخوي مقدسكا يملا ايو مسغاناي مقدسكا يملا ايو املخوي مقدسكا يملا ايو مسغاناي هللويا تمسكن قويتا يسوس كأتوية لومونا مقدسكا كبزحوية لومون مسغاناخا كأتوية لومون مقدسكا كبزحوية لومون مسغاناخا سلازيلي كماخا زبلي سلازيلي نعاخا زمسلي سلازيلي نعاخا زبلي سلازيلي كماخا زبلي مقدسكا يملا ايو مسغاناي مقدسكا يملا ايو ناملخوي نبارخك أن مسجنك قال كبارخنا جزينا كلنا عخنا ركبه بيسوع كريستوس يا وشم كل ظلمات نصبر لنا كل زهوق نصبر لنا أمره زربش دبله بشم يسوع نقل بتقول لنا نلبي زعبير زعجر زبله كله بيسوع كريستوس يا وشم نقل بتقول لنا بنازريته بيسوع كريستوس يا وشم لومي ودمع جرجر نشوف لغه كابي أقوب كخوب كم زوت كاب إسرائيل بتر منقص خمسة تنسى نقول لهم دك مع جرجر تخمسة تشوف لغهم مواب أبسفرو يرجع ظلمات دبله بشم يسوع نقل بتقول أيراتنا سماياتنا بدم يسوع يسره جزينا كل تركبه باريخاون ترد أنتصلي بيسوع كريستوس ياوشم آمين يسوع قويتاي آمين نايلومي ملختي مدلاو زبليك خون آمين انتاي دبلك خوني مدلاو أبزقال كم زي زرعنا يو زي نوه زي أبتوم ناي دبنا مسكرنا بوتاتنا أبت مسمر أتي لوك زعبيري مسكن صحافي إبراويان أزيو أقداس سلزخونا خاص فير لنا له إذا نوه زجن انتاي سلز جبريو بقى جيرون عالم كونينو نتيب أمنات زركب صدق خا انتاي كونه يزبل وراسي خونه زعبيري مسكن آمين قليل نجار يكونن نتي بأمنات زركب صدق وريسوه نتنا شعو عالم كأخونينوه تنا شعو عالم تاعت تمثل نيران تدايلنا خب كلنا استخولي يكونن انتاعت تمثل استبلا شوت نمتفاع تقرب زنبرت نفردي تقرب زنبرت عالم يعني راتنا شعو عالم مال سلازي انتاي بمقباري جن كابتنا شعو أكيد عالم زيابير سويرو نام مدحان متيو نتا مركب كأب خمي مقديو عداليوا سلازي بمدلاوي وانتاي جيروا مغنياتو مصحف قدس تايلنا بزعبات جنا زي ترأي نجر رأي مسرائي بفرهات أملاخ تدريخو بأمنتيو نمدحان بيتو اتخون مركب زدالوه زابير مسكن مجمرة ترجم مدلاو كنريو يدلي سودم مانتاي مدلاو مالت نتي زمتسكا منفساوي من نقاح ويون لوتي كم زقبا كونكا بمنفس قدس ناتمرح كان بخونتاتون كي تسألخا بأمنت متصبايو آمين ويون بحثيرون تايلو مدلاو نتزمت لوتي كم تم حدرو زقبر حيليو آمين
ነቲ ዝመጽእ ለውጢ እንታይ ትገብር ከምተመሓድሮ ዝገብር እንታዩ ሓይሊ እዩ ኩልና መቸም ናይ ሃገርና ብኡቢሉ ከዓ ናይ ዓረብ ብኡቢሉ ከዓ ክሳዕ ወሰን ምድሪ ንኣምላኽ ዝኾኑ ሰባት ንምንጻዩ ትዕላማ ሓቀይ ብሓይሊ ተመሊእኻ ወንጌል ንምብጻሕ ተዛዓበየ ዕላማ ናይ ተማሕበር እዚ እንተደኣ ኮይኑ በየኖት ኣቑሑት ይገይሩ እግዚአብሔር ዝዓዮ ንድሕሪት ምልስ ኢልና ናብታ ቀዳማይ ክፍለ ዘመን ድሕዳ ተመሊስና ኣብ ሐዋርያት ዝገበሮ ኢንቨስትመንት ኩልና ንፈልጦ ኢና ከካብ ዘለውዎ እንታይ ገይርዎም ኣውፂ እንታይ ብምግባር ሰሪሕዎም ምዒድዎም መኺርዎም ኩሉ ተስፋታቶም ነጊርዎም ዝመጽእ ኩሉ ነገር ከዓ ኣዳልይዎም ይኸይዱ ስለዚ ተጸባብዮም ተሐልዮም ከዓ ነታ ናይ ሽዑ ዝነበረት መንግስቲ ክሳዕ ትነቃነቕ ነቲ ወንጌል ክሳዕ ወሰን ምድሪ ኣብጽሖም እግዚአብሔር ይመስገን አሜን ስለዚ እዚ ንለውጥ ዝኸውን ሓይሊ እንጽበዮ ኣነ ንስኻትኩምን ሓያል ድኾነ ናይ እግዚአብሔር ምንቅቃሕ ንብሎ ቀጻሊ ንጽልየሉ ንጾመሉ ነገር ግን ሃንደበት እንተደኣ ንኹሉ ሪቫይቭ ዝገብር ሓይሊ ተደኣ ተገሊጹ ሲ ንዕኡ ዘመሓድር እኹል ዝኾነ ምድላውከ ተማሕበር ጌራ ድያ ይትሕቶ ነቶም ቅቡኣት ኣለልያ ነቶም ዝዓዩን ነቶም ዝሰርሑን ንዕኦም ከዓ እኹል ዕጥቂ ሂብካ ስንቂ ብምድላው ጥራይኻ እንታይ ትገብር ነቲ ናይ ሽዑ ዝመጽእ ለውጢ ተሓሊኻ ክትከይድ ትኽእል እስከ ኩላትና ኣብ ኢያሱ ሞ ንኺድ ኢያሱ 1 ፍቅዲ 11 እንታይ ይብል ድሕሪ ሞት ናይ ሙሴ እዩ እግዚአብሔር ንኢያሱ ዛረቦ ዘሎ መጀመርያ ተመልእኽቲ ክቦ ከሎ ንዕኡ ይሂቦ እንታይ ኢልዎ ጽናዕ ትባዕ ሙሴ ባራይ እንታይ ኮይኑ ኢልዎ ሞይቱ ኢልዎ ተኸውርስ ተባሃለ ሰብኣይ ብሰንኪ ናይ ደቂ እስራኤላውያን ምዕገርጋር እሱውን ካብ ኣፉ ንዕሽነት ቃል በመውፃእ ነቲ ኸውሒ ከዓ 2 ሰዓት በመውቃዕ ካብታ ከኣትዋ ዝግብኦ ቦታ እንታይ ገይሩ እዩ ተሪፍ እዩ ሰብ እዚ ስለዚ ድሕሪ ሙሴ ባርያይ ስኻኻ ዘለኻሞ ካብቲ ድንኳን ዘይተፈልየ ነቲ ድንኳን ዝሕሉ ናይ እግዚአብሔር ነገር ዝርድኦ ሰብ ስለ ዝኾነ ነቲ ቦታ ክትክኦ ኢሉ ማለት እዩ ስለዚ ጽናዕ ትባዕ ኢለዶ ኣይኣዘዝኩኻን ኢልዎ መጀመርያ ንዕኡ ተዛሪቦ መገድኻ ኩሉ እንታይ ግበር ኢልዎ ኣብቲ ጥቕስ 8 ጥቕስ 9 ልዕሊልና እንተዳሪና 9 10 ወላ ሻብ 8 ነቲ ኣብኡ ተጻሕፈ ምንቲ ተጠንቂቕካ ክትገብሮ መዓልትን ለይትን ኣስተንትኖ እምበር እዚ መጽሓፍ ሕጊ ካብ ኣፍካ ይትፍለ መገድኻ ክትቕንዒኻ ክሰልጠካ ኢሉ ስለዚ ናይ ምቕናዕን ናይ ምስላጥን ነገር ኣብቲ ቃል እዩ ተሰዊሩ ዘሎ ኢልዎ ነቲ ቃል እንተዳ ሒስካዮ ነቲ ቃል እንተዳ ርኢኻዮ ከምኡ ኾንካ እንተዳ ኸይድካ ሓይሊ ኣውቶማቲካሊ ጀነሬት ክገብር ኢልዎ ክመጽእ እቲ ሓይሊ ክትከይድ ኢኻ ክቐንዓካ ክሰልጠካ ኢልዎ 31 መንግስታት ስዒሩኻ እዩ ነታ መሬት ወሪስዋ ካብቲ ቃል ስለ ዘይክለሰ ኣሜን ኣብ ገለገለ ነገር ትሪኦ ኢኻ ገለገለ ነገር ነይሩ እሱ ኸ እግዚአብሔር ናረዶ ይኸይድ ነይሩ ምክንያቱ ብትምዕራፍ 7 ዘጋጠመን ፈልጦ ኢና ሓቀይ ኣካን ካብ ቤት ካርሚ ሕርሚ ሒዙ ብምጽናሕ ንብዘሎ እስራኤል ከደናጉዮም ከሎ ንርኢ ከይተረድኦን ፈቃድ ኣምላኽ ይሓተተን ከኣኒ ምስቶም ግብዖናውያን ድማ ኣብ ኪዳን ኣትዩ ዘምጾ ሳዕቤናት እውን ኣሎ ግን ፋይናሊ ኣልቲሜትሊ ተደልየ ነገር ግን ምእታዊ እትይዎም ኣረስቲዎም ካዩ ስለዚ እንታይ ይድብል ደሎ እግዚአብሔር ንኢያሱ ምስተዛረቦ ኢያሱ ኸ እንታይ ብሎም ኣሎ ፍቅዲ 10 ሽዑ ኢያሱ ነቶም መኳንንት ህዝቢ ከምዚ ኢሉ ኣዘዞም በማእከል ሰፈር ሕለፉ ነቲ ህዝቢ ድማ ነታ እግዚአብሔር ኣምላኽኩም ምእንቲ ክትወርስዋ ንርስቲ ዝህበኩም ምድሪ ክትኣትዋስ ድሕሪ 3 መዓልቲ ነዚ ዮርዳኖስ እዚ ክትሳጎሩ ኢኹም እሞ ስንቅኹም ኣዳሉ ዝሓለፈ ጉዕዞ ብምልኡ ካብ ሰማይ ማና እንዳዝነበ እዩ እግዚአብሔር ክሳብ ዝብጽሕዎም ዘሎ ሕጂ ግን ናይ ሰማይ ማና ዘይኮነ እስኹም ባዕልኻትኩም ስንቅኹም ኣዳልው ኢልዎም ነታ ክትወርሳ ተኣትዋ ምድሪ ኩሉ ግዜ ስንቅ ብምድላው ጥራይኻ ተኣትዋ ነቲ ዝመጽእ ናይ መከራ ግዜ እኹል ዝኾነ ወላ ጎይታና ኢየሱስ ክርስቶስ እውን ስንቅኹም ኣይተዳልው ኢሎም ኣብቲ መጀመርያ ናብታ ናይ መስቀል ግዜ ናብታ ናይ 3 መዓልቲ ከባድ ዝኾነ ጥምጥም ገጹ ክኸይድ ከሎ ግን እንታይ ኢልዎም ሕጂ ግን ስንቅኹም ኣዳልው ኢልዎም እዛ ዘለናያ ግዜ ስንቅኻ ብምድላው ጥራይ ትውፃእ ጢል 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 ናበልካ ኣይከየድን ሎምጎ ከም ኩባን
እዚ ኣብ ክሳይ ኣብ መንታይ እንታይ ማይ ንሰትየሉ ቆርዓራ ሒስካ ክሳዕ መዓስ ኢኻ ብቆርዓራ ክትከይድ ኣይኮነን ድዩ ነቲ ቆርዓራ ሒስካ ኣብዚ ተቆቡ በቃ ዘይቱ ዘለዎም ሰባት ከከይድካ ንዓ ይቡኻ ጸልዮም ጽቡቕ እዩ እግዚአብሔር ይመስገን ንዕይኮንኩን ዝቃወም ግን ተቆርዓራ ክሳዕ ክንደይ ክትወስደካ ክሳዕ ኣበያ ከተብጽሓካ እቲ ናይ ምድረ በዳ ማና ሕጂ የለን ኢልዎም ሕጂ ስረይ ብስረኸያ ስንቅኻ ኣዳሊኻ ኣትውጻእ ኢልዎም ስለዚ ካብ ኣምላኽ ሰሚዑ ወሪዱ እንታይ ድብሎም ደሎ ሕጂ ግን ስንቅኹም ኣዳልው ተመሳሳሊ እዩ ስለዚህ ኣሕዋተይ ስንቂ ምድላው ወይ ድማ ስንቅኻ እተዳልወሉ ግዜ ሕጂ እዩ ነዛ ሕጂ ዘላ ናይ እግዚአብሔር ነቲ ናይ መስቀል ውዕለት ክትድውኖ ብዝተፈላለየ ኣጽዋራጋንንቲ ትስልጥን ደላ ዓለም ኮኒንካያ ንሰማይ ገጽካ ከም ደርሆ ዘይኮነስ ከም ንስሪ ንላዕሊ ገጽካ እንድሕር ክትከይድ ኮንካ ስንቅኻ ብምድላው ጥራይ እዩ ኣሜን ዶ ጎይታ ይባረኽ ስንቂ ዘይዳሉ ሰብ ጢል እናበልካ ድውጻእ ዓይነት ዘመን ኣይኮነን ዝብ ቅድሜና ተገቲሩ ዘሎ እግዚአብሔር ካን ህዝቡ በቃል ኣምላኽ እንዳገበረ የዳልዎ እዩ ዘሎ ሕጂ ኻ እግዚአብሔር ካ ተዳለው ህዝበይ ይብላሉ ክብረና ኣምላኽ ይኹን ስለዚህ ስንቅኹም ኣዳልው ኢልኩም ኣዝዝዎም ኢልዎም ማዓድዎም ኣይበሎምን ግለጽሎም ኣይበሎምን እንታይ ግበርዎም ኣዝዝዎም ኢልዎም ስለዚህ እግዚአብሔር ይመስገን ልክዕ ከምኡ እዚ ኖህ እዚ ድማ ኣብ ትሽዑ ግዜ ዝነበረት ንፍርዲ ትሕሎ ዝነበረት ዓለም ኣኽፊያ ስለ ዝነበረት እግዚአብሔር ካ ሰብ ኣብ ልዕሊ ምድሪ ብምፍጣሩ ስለ ተጣዓሰ እንታይ ክገብራ ይደልዩ ከጥፋኣ ይደልዩ ኣብኣ ዘሎ ኩሉ ሰብ ከጥፎ ኖህ ግን ኣብ ቅድሚ እግዚአብሔር መጎስ ረኸበ ኣነ ንስኻትኩም እንካ በቲ ናይ ደም ሓይሊ መጎስ ረኺብና ካብቶም ንጥፋኣት ዝሕልው ይኮነን እግዚአብሔር ይመስገን ኣሜን ኣምሊጥካ ዝወፀኻ ኢኻ ኣምሊጥካ ወፂኻ ክነስኻ ግን መርከብ ተዝያዳሊኻ እምነትካ ተዝያሓሊኻ ግን እቲ መብረሲ ክድይበካ ኽእል በቲ ዘይድሓነ መንነትካ ገይሩ ደይቡ እታ መርከብካ ክበላሽወልካ ብዙሓት መርከቦም ተሰብረቶም ኣብ ግዜ ጳውሎስ ነይሮም እዮም ስለዚ ምድላው ነቲ ዝመጽእ ለውጢ ከም እተማሓድሮ ዝገብር ሓይሊ ካብ ኮነ ናይ ብሓቂ ካባይ ጀሚርካ እንተዳ ነፍስ ወከፍና ነቲ ኣብ ዓድና ካብ ዓድና ኸ ኣዕለቕሊቑ መሊኡ ኸ ንምዕራብ ገጹ ንሰሜን ገጹ ክፈስስ እንብሎ ዘለና ሓይሊ እንተዳ ከም ዘለዎ ዱብ እንተዳ ኢሉሲ መን ይኸማሓድሮ ዝኽእል ዓቕሚ ዘለዎ ሰብ ዝተዳለወ ኣቕሕ ክቡር ካብቲ ሕሱር ፈልዩ ዝጸንሕ ኣሜን ኣብ ፍቕሪ ዝጸንሕ እቲ ውሽጡ መንቅብ ዘይብሉ ሕፍቲ ዘይብሉ መስኮቱ ንሰማይ ዝገበረ ኣሜን ምክንያቱ ይግበራ ኢልዎ ኣለቕልቃ ንምንታይ ትኻርታመ ማይ ናይ ምንጻግ ባህሪ ስለ ዘለዎ እዩ ስለዚ ኸጥሕለካ ንዝመጽእ ነገር ትውሽታዊ ሰብካ ክነጽጎ ዘኽእል ዓቕሚ ዘለካ ሰብ ክትከውን ክትክእል ኣለካ ዛስዋይብቲ መወዳእታ ዘመንሲ ርእስኹም ግትኡሞ ንጸሎት ከዓ ንቑሑ ዝብለና ናይ እግዚአብሔር ቃል ኣሜን ከምኡ ጥራይ ክኸውን ደለዎ ስለዚ ንጆጋኖይ ነቶም እልል ዝብሉ ብኽብረይሲ ጸዊዕዮም ኣለኹ ይድብል ቃል እግዚአብሔር ብመንፈሱ ጅግና ዝብሎ ሰብ ኣሎ ነቲ ዝስዕር ካብታ ኣብ ገነት ኦም ዘላ ፍረኽ